እዚ አፎት ሚዲያ ዩ ሰላም ጥዕና ሃበልና ብዝተፈላለየ ቦታን ኩነታትን ኮይንኩም ምድላት አፎት ሚዲያ ተካታተሉ ክብራናን ነሳዓት ዝተዋረዱ ዋናው ምዕባልታት ዝናልኩም ቀርብና ኣለና ሓበራዊ ዛንሕኩም ሳናክኹም ብምዕዳም ናብ ዘርዝራቶም ተሰጋግርና መንግስቲ ኢትዮጵያ ዕጡቃት ይሰልጥንን ኣጻል ኩናት ይዳሉን ኣሎ ክብል ሕወሓት ከሲሶም ፕሬዝዳንት ጀነራል ታደሰ ወረደ ሓገዝ ከም ዝሓተተውን ተፈሊጡሎም بخالو زينا أبو بيت كريستيان بزتفتن مدقعتي سبات تقتيلهم أبي أحمد زمرحو سرعات بالتقنا تخصيصلهم نزياتو من كالو تاقدس تزبلو معبالساتن عفوت ميديا زساعات ككافلكم يو معنا مرتو بغدامنت كل تشحن حرميتن سالسان شدشن إثيوبيان كاب سعود عرب تمليسهم أب سعود عرب أب كبير كونتات زنورو كل تشحن حرميتن سالسان شدشن إثيوبيان ناب هاجرهم كم زت تملسو منستري دك أنستون محورا قدراتنا فليتهم أب زسمون حدشحن سالسميتن شدشن دك تبعتيو شعات ميتن أربعين شعاتن دك أنستون ثمانين حدن عشلاتن أب عسرت براراتات ناب هاجرهم كم استملسو تقليتو لهم كابتم استملسو سالسميتن حمسان أربعتن تحت عسرت شمون تعمت زعد مية مخانمون تمنستر رافليتهم بخالي وجن بشم أرتيست أتخلتي هايلا مكايل ماخل بحلن كنت ببن كنت زخر مبل 10 عامت نفسير أرتيست أتخلت هايلا مكايل قام تكال قام زخري لو من أتخلتي صباحنا تختلتي بزول مرحسب أو ردا سوحة ساسع كتم عداق حمسي كاير لهم هلا في بيرو بحلن توريزم تجراي دكتور أصبح قبرز قابير أرتيست أتخلتي هايلا مكايل نعبيت قانقا بحلن موسيقان تجراي أبي أبركتوز قبر إيلام كبرن زقبا كبر مهابن أتصال ولا دون نيبعل زخونا من زاف زنت صف بمخانو نزا أبركتون زقبر أرتيست أتخلتي نعوز قبا كبرن زخرن مهاب أدلاي مخان قليتهم حز كاي زلو زخري مبل 10 عامت دما زخرت راح زيكونس تكال مهنات زعلم مخان رجع سرحة أرتيست تخلتن مذكرن أبربحان مغيرن بشم تسوع ماخل بهلن كنت وبن كنت وني لمالو اتكنت تحاسب زلو ماخل بهلن كنت وبن حلم خوين كي غري ناب تكبرن مغير بيرو بهلن توريزمن اجام كم زفتم قالاتهم حو أرتيست تخلت هايلم كايل زخونه سالي سيساي هايلم كايل اتما خلاب تولد عدون ناب كتما مغلن مهنا استلم تتحيزو كم زلو قليتهم مولو كياني أتخلت هايلم كايل هي ولدتها تقرأ بزود مصنعتها وصحف زغربة دراسي هايل حرقو حدار حمشتش حنشات 255 عام تمرت بكتم عداق حمست وليد زعابي أتخلتي أدناقي هاجر سبا موزيكان حبرت سبهالن تاريخن زفلت من بارو قليتهم أب حبرت سبو قبو مرمر زكايدن أنا بحلو نمنتون كبرون زعقبه هبو بدمتا ومخان دما غازدنيا هايل حرقو أردو ፕሬዝዳንት ጀነራል ታደሰ ወረደ ጸገማት ጸጥታን ድሕነትን መፍትሕ ህዝቢ ብምስታፍ መላእ ማሕበር መንግስቲ ተዋሪዱ ክሰርሕ ኣለዎ ምባሎም ቤት ጽሕፈት ፕሬዝዳንት ገሊጾም ፕሬዝዳንት ጊዜያዊ ምሕዳር ትግራይ ጀነራል ታደሰ ወረደ ኣብ ህሉ ኩነታት ጸጥታን ድሕነትን ትግራይ መሰረት ገይሩ ኣብ ከተማ ዓዲግራት ኣብ ዝተሳለጠ መድረኽ ተረኺቦም ኣብ ዘመሓላልፎ መልእኽቲ ኣብ በብኸባቢ ዝረኣዩ ዘሎ ጸገማት ጸጥታን ድሕነትን ብምሉእነት ንምፍታሕ መላእ ማሕበር ጸጥታ ህዝቢ ኣሳቲፎም ብልዑል ውህደትን ምንባብን ክሰርሑ ከም ዝግባእ ገሊጾም ውሕስ ጸጥታን ድሕነትን ምፍጣር ኣብ ህዝባውን ሃይማኖታውን በዓላትና ጥራሕ ዘይኮነስ ኩሉ ግዜ كم قدما يلوخنا وسيدكا بعتب كسرح كم زلون بريزيدنت جنرال تادس ورد قليتهم يوم وحد ستان دحناس انتقرا مفتار لعلى زخون يخون قدام نتزوهابا ولوخ منقست مخان زحبرو توم بريزيدنت كل معاهم تاتنا واردنان وهولو التمكرانات تقيمنان زجبات لوتنا مزاليتن كترم مسرح كم زد قليتهم اللو ابتز تسالة مدرخ اللو كنت هاتستان دحناس انتقرا بزرزر بمقمقام مفتح انفتاتنا ودار بان زحزة مبقس صحف بكومشن بوليس كل التقراي قريو بعمقوت تزاتشي اليوم ابز مدرخ عبالات كابينة جزاهم حدار تقراي أمررها جنبار سراوي تجراي أمررها بوليسن ملشان كمون أمررها كلن زواتاتن زترخبو خوينا أب تجراي زراي زلو زيت لمدو جبنات جماعات ستان سقاطات دهنتن بزت أمامنا جواب نفتح زخولو حساباتن أنفتاتن بموسى نابسرح كتو توسينو يتبايلو لهم መንግስቲ ኢትዮጵያ ዕጡቃት የሰልጥነን ኣጻል ኩናት ይዳሉን ኣሎ ክብል ሕወሓት ከሲሶም ህዝባዊ ወያነ ሓርነት ትግራይ ኣብ ማእኸል መዕቆብቲ መዛበልቲ መቐለ ወዲ 1 ዓመትን 4 ወርሕን ዕሸል ናኦድ ሃይለ ስላሴ ብኣራዊት ሂወቱ ምሕላፍ ስዒቡ ዝተሰምዖ መሪር ሓዘን ገሊጾም እዚ ኣብ ማእኸል መዕቆብቲ መዛበልቲ ወገናትና ዘጋጠመ ዘሕዝንን ዘስካሕክሕን ሓደጋ ሂወት ወገናትና ኣብ ከመይ ዝበለ መስተሓላለኸ ፀገማት ጥሒሉ ከም ዘሎ ቁልጭ ኣቢሉ ዘርኢ ዝበለ ሕወሓት ኣብ ዘውፅኦ መግለፂ ብመሰረት ስምዕ ፕሪቶርያ መዛበልቲ ወገናትና ዛጊድ ናብ መረበቶም ክምለሱ ይግባእ
ነይሩ ዝኾነ ግን መንግስቲ ኢትዮጵያ ኮነ ኢሉ ብዝቐጽሎ ዘሎ ሰላሕታዊ ጆኖሳይድ ምኽንያት ናብ መረበቶም ከይተመለሱ ብሕማም ጥሜትን ቁርን በብዕለቱ ካብ ዘጋጥሞ ተሓሊፉ ሕዚ ድማ ን5 ዓመት ካብ ዘገልገለ ኬንዳ ኣራዊት ዕሸላት ካብ ሕቑፍ ወዲኦም ኣብ ዝምንጥለሉ ኩነታት በፂሑ ይበል ማሕበረሰብ ዓለም ብፍላይ ድማ ኣደራደርቲ ኣካላት ስምምዕ ፕሪቶርያ ክትግበር ካብኦም ትፅቢት ዝግበር ኩሉ ክፍጽሞ ህዝባዊ ወያነ ሓርነት ትግራይ ኮነ ህዝቢ ትግራይ ተደጋጋሚ ጻውዒት እኳ እንተቕረቡ ዛጌድ ዝኾነ ይኹን ተግባራዊ ምንቅስቓስ ብዘይምህላው መንግስቲ ኢትዮጵያ ነቲ ዝኣተወ ውዕል ንጎን ገዲፉ ብሞትን ስቃይን ህዝብና ሽከዓላሉ ሃዋህው ክፈጥር ኣኽኢልዎ ኣሎ ድሕሪ ምባል መንግስቲ ኢትዮጵያ ብዝኣተወ ውዕል መሰረት ወረርቲ ሓይልታትን ኣባይቲ ተመዛበልቲ ወገናትና ዝሓዙ ሰፈርትን ካብ ሕገ መንግስታዊ መሬት ትግራይ ከውፅእ እናተገበኦ ዛጌድ ከውፅእ ይከኣለን የትረፍ ተመዛባላይ ህዝብና ናብ መረበቱ ክምለስ ዘኽእሉ ሕዝ ኩነታት ክፈጥር ነቲ ኣብ ትሕቲ ወረርቲ ዘሎ ህዝብና እውን ዕጡቓት ብምውዳብን ብምስልጣንን ብመንነቱ ክቕተል ክጭወን ክሳቐን ኣብ ምድጋፍ ተጸሚዱ ይርከብ ክብል ከሲሶም ስለዚ ድማ ማሕበረሰብ ዓለም ኣደራደርቲ ሃገራትን ውዳበታትን ብፍላይ ድማ ኣሜሪካ ሕብረት ኣውሮፓን ሕብረት ኣፍሪካን ስምምዕ ፕሪቶርያ ብዘይምፍጻሙ ኣብ ህዝብና ዝቐጽል ዘሎ ሰላሕታዊ ጆኖሳይድ ከብቅዕ እጃሙን ክዋጽኡ ይግባእ ኣፈጻጽማ ስምምዕ ፕሪቶርያ ዝግምግም ፓነል ሕብረት ኣፍሪካ እውን ንተደጋጋሚ ጻውዒት ውድብና ሕወሓት ኣወንታዊ ምላሽ ብምሃብ ህልው ኩነታት ኣፈጻጽማ ውዕል ክግምግምን ዘሎ ደረጃን ማሕበረሰብ ዓለም ከፍለጥን ይግባእ ክብል ገሊጹሎም أبي أحمد زمرحة زلوا سرعة بلتقنا تخصيصهم إثيوبيا نخصي قبطي أب حفشوا قباي حبرات هاجرات من لاشبام إثيوبيا مبل 8 أخي بحفشوا بايت حبرات هاجرات بوكيل قبطي قبل على إثيوبيا صغيرة بني حاسوت كسي بزبل من لاشبا لام مكتل قوامي وكيل إثيوبيا أب حبرات هاجرات أمباسادر يوسف كاساي أما بل 8 أخي بحفشوا قباي حبرات هاجرات أب نيويورك أبزها مقلتي أبي قدم داس إثيوبيا مونغو هاجرات قماقم بحري أم تحوار هفت ماي حدش معرف كفيتو نتي أنا ترحي كتكمل زغل زبل مجزات وترخا سابيرو لهم بتوساق إثيوبيا بمتكل حبراو لمعات مساجرات كما جنب بحر كتسرح قريت كم زلاجل يطلعون أمباسادر يوسف كاساي أب دم بأسرار حفشة وقباي كم استعمته قدام يمثل ملس بمتكام نتي بجبت زل على التنتوي من لاشيبهم وكيل جبت بزعوا إثيوبيا بترجع كم زهبور يتسعبو إثيوبيا كلا يمثله ملس بمتكام بمنجد أمباسادر يوسف ملسي والا أمباسادر يوسف إثيوبيا بكربوان جبت بزعوا قد بدرس بزملكت مسرات زي ولكستات بزول جوب ملاش كم زهبت أزخاخيرو نبايتو تصط حورات هاجرات ساب تصحفوا دبدابا اتملسي اب حقتات تمركز مخانه ملكيتهم قبصي تدغاغامي تقربوا موجود حاسوت مخانون بنصر ارغاغيصم روا باين زمنات اب غون تربان زركب هاجرات زراخب تفطراو هافت مخانه ملكيتو ኢትዮጵያ نزمت ሳር ንምጥንኻር ክትሰርሕ ጸኒሓ ኢሉ ኢትዮጵያ ነውሕዋን ኣብ ጣዕማ روا باين ምትሕባር ካይዳ ከም ትኽተል በመልካት ባንጻር ግብጽ ታሪኻዊ መሰል ኣለኒ ኣነ ጥራሕ ክትቀመሉ ይኽእል የዝብል ጊዜው ዝሓለፈው መግዛታው ሓሳብ ተስፍሕ ኣላ ኢሉ ኢትዮጵያ معقف سمعنات متحبار تفاسس أباين متقبر أبرتي عتسرح كم زلاد حر مقلات بخالي وقان دما قبصينا تخلت أو مقزات أو سمعن معقاب باب العليتنا بقماقم بحر زركب هاجرات زي قبو زغط تكبر كم زلام الكيتوم إثيوبيا مس قبصن سودان بستفرمة نايمر راسم بعبيلا من لأن سرار حان تقدب زملكت هاجرات تحتوت قدب قلوس حواري ساكتب كم تنحى تبريهم إثيوبيا بتسلساو دردر مع رعاوت بالزبل قباب كتكتلن كلا قبص قلنا تدردر زعنق في تقبارات كتفت سمتاني حايلو قبصي أبوان دردر أوانتن كفال ما يسمع كبتصحلو زبل درقنا زلو مرقطون اب سمع نمبصح انقفات كم زفترا زخاخيروم ኢትዮጵያ ነትናይ ግብጽ መግዛታው አጀንዳን አን ጥራሕ ዝብል ውጥረት ፈጽማ ከም ዘይተቀበሉን ገሊጹሎም ኢትዮጵያ በመሰረት ዓለም ለኸ ሕጊ ይርታውን ፍትሐውን መልክዑ ሃፍት ማይ ተቀመሉ ምህላዋ በመግላጽ ዕላማ ኢትዮጵያ ናብራ ዜጋታታ በመቕያር ምዕባልን ምዕባይን ንዜጋታት ሆስፒታላትን ፋብሪካታትን ኃይል ኤሌክትሪክ ምቕራብ ምዃኑ ሓቢሮም በተወሳኺ ኢትዮጵያ ኣብቲ ዞባ ሰላም ንምርግጋዕን ንምስፋን ቁጠባዊ ርከብን ምጥንኻርን ግብረ ሽበራን ምክልኻልና ብዝግበር ሕብራዊ ጻዕሪ ብንጥፈት ብምስታፍ ኣብ ክልልና ሃናጽ ግደት ጻወት ከም ዘላ ገሊጾም ኣምባሳደር ዮሱፍ ካሳይ ብተወሳኺ ግብጽ ምክፋል ዝፈጥር ሃፍቲ ዘባኸንን ሓበራዊ ልምዓት ዝዕንቅፍን ፖሊስታት ትኽተል ከም ዘላ ኣፍሊጡሎ በተወሳኺ ኣብ ትኽልል ንዝርከቡ ዕጡቓት ጉጅለታት ኣጽዋር ብምሃብ ኣሉታዊ ተግባራት ይፍጽም ከም ዘሎ ሓቢሮም ግድብ ህዳሴ ተዛዚሙ ተመሪቑሎ ዝበለት ኣምባሳደር እዚ ድማ ንኢትዮጵያ ሃገራት ተፋሰስ ኣባይን ንኹሎም ኣብ ኣፍሪካ ልምዓትን ብልጽግናን ከረጋግጹ ዝደልዮን ዓብይ ዕግበት ሂብዎም ኣሎ ይብል ግድብ ህዳሴ ምልክት ዘይምስዓርን ጽንዓትን ምዃኑ ዘመልከተት ኣምባሳደር ኢትዮጵያ ንህንጸት ትግድብ ዝኸውን ገንዘባዊ ደገፍ ከይትረክብ ግብጽ ጻዕሪ እኳ እንተገበረት ኢትዮጵያውያን ግን ነቲ ግድብ ብኽእለቶምን ጸጋታቶምን ሙሉእ ከም ዝገበሩ ኣመልኪቶም እቲ ግድብ ኣብ መጻኢ ኣብ ኢትዮጵያን ካልኦት ኣብ ገማግም ባሕሪ ዝርከባ ሃገራትን ዝህነፃ ዲጋታት መጀመርያ ምዃኑ ከምኡውን እዚ ኣብ ሓበራዊ ልምዓት እቲ ዞባ ወሳኒ ተራ ከም ዘሎ ኢዜአ እዩ ጸብጺቡ ዘሎ ዘበን ፍሉይ ኣጠቓቕማን
ሓደ ወገን ዓብላልነት ነብቅዒ ክብል ዝሓበረተ ኣምባሳደር ግብፂ ናይ ምትሕዋር ኣማራፂ ጥራሕ ክትስዕበት ተሓሳሲቦም ግብፂ ሓፈሻዊ ጉባኤ ሕብራት ሃገራት ንኣጀንዳ ማይ ንጸቢብ ፖለቲካዊ ዕላማታትን ሃገራውን ዞባውን ረብሓታትን ንምምዝማዝ ትጥቀመሉ ከም ዘላ ብምሕባር ውድብ ሕብራት ሃገራት ስልጣን ተጠቒሙ ግብፂ ሃናፂ ተራ ክትፀቕጢ ክገብር ፀዊዖም ኣምባሳደር ሬሴፍ ኢትዮጵያ ብመንፈስ ምትሕዋርን መትከል ሓበራዊ ልምዓትን ምስ ግብፂ ሓዊሱ ምስ ዝኾነት ኣብ ገማግም ባሕሪ ዝርከባ ሃገራት ክትሰርሕ ድሉት ምዃና እውን ትፀብጻብ እያ መላኺቱ ዘሎ ኣብ ኣሜሪካ በቤተ ክርስቲያን ብዝተፈጸመ መጥቃዕቲ ሰባት ተቐቲሎም ሓደ ዕጡቕ ብመኪና ናብ ቤተ ክርስቲያን ሚቺጋን ኣትዩ ተኹሲ ብምኽፋቱን እቲ ህንጻ ብምንዳዱን ብውሕዱ 4 ሰባት ክሞቱን ከለዉ ካልኦት ሓያሎት ድማ ከም ዘቆሰሉ ፖሊስ ገሊጾም ካብ ዲትሮይት ንሰሜናዊ ምዕራብ 100 ኪሎ ሜትር ርሒቓ ብትርከብ ግራንድ ብላንክ ኣማይት ኣመንቲ ክርስትና ብጸሎትን ከለዉ እዩ ኣብ ልዕሊኦም መጥቃዕቲ ተፈጺሙ ዘሎም እቲ ጃኮብ ሳንድሮድ ዝተባህለ ወዲ 40 ዓመት ጡርጡር ድሕሪ ዝፈጸመ መጥቃዕቲ ኣብ መዐሸጊ መኻይን ናይቲ ቤተ ክርስቲያን ብጥይት ፖሊስ ተቐቲሎም ሰመዚነት ፍጻመ ብዕላማ ዝተገበረ ዓመፅ በማል ይምርምርዎ እኳ እንተሃለዉ ንምንታይ ከም ዝገበረ ግን ብንጹር ዝተፈለጠ ነገር የለን 4 ግዳያት ብጥይት ከም ዝሞቱ ሓላፊ ፖሊስ ከተማ ግራንድ ብላንክ ዊልያም ሬይን ብሰንበት ኣብ ዝሃቦ ጋዜጣዊ መግለፂ ሓቢሮሎም እቲ ዝተፈጠረ ባር ኣብቲ ህንፃ ዓብዪ ዕንወት ከም ዘውረደን ገለ ሰባት ድማ ከም ዘይተረኸቡን ቺፍ ሬይን ገሊጹ ዘሎ ኣብ ሰዓታት ቅድሚ ቀትሪ ኣማይት ሰባት ኣብ ቤተ ክርስቲያን ኣብ ጸሎትን ከለዉ ናብ ውሽጢ ህንፃ ብመኪና ድሕሪ ምእታው ብዙሕ ጠያይትን ኣብቶም ሰባት ከም ዝተኮሰ ሓቢሩ ኣሎ ብተወሳኺ ፖሊስ ብቕፅበት ኣብቲ ቦታ ብምርካብ ምስቲ ውልቀ ሰብ ተኽሲ ከም ዝገጠሙን ወቂዖም ከም ዝቐተልዎን ገሊጾም እቲ ባርዕ መዓዝን ብኸመይን ከም ዝተናኸሰ ብልክዕ ንምፍላጥ ንፅዕር ኣለና ዝበለት ሓላፍ ፖሊስ እቲ ጥርጥር ኮነ ኢሉ ከም ዝበልዑ ኢና ንኣምን ኢሎም ሓላፍ ፖሊስ ከተማ ግራንድ ብላንክ ዊልያም ሬይን እቶም ተሳተፍቲ ጸሎት ኣብቲ ቤተ ክርስቲያን ንዝነበሩ ህጻናትን ቆልዑን ንምድሓን ዝገበርዎ ጅግነት እውን ነይዶ ምርመራ ዘካይዱ ኣካላት ካብ ምንታይ ንቐይሉ መጥቃዕቲ ከም ዝፈጸመ ንምፍላጥ ኣብ ንብረትን ሞባይልን እቲ ጥርጥር ፍተሻ ይገብሩለው ወሃቢት ቃል ፖሊስ ግዛት ሚቺጋን ኪም ፔተር ንጋዜጠኛታት ኣብ ዝሃበቶ መግለጺ ኣብ ካሊእ ቦታታት ምፍርራሕ ቦምባዊ መጥቃዕትታት ከም ዝነበረን ፖሊስ ከኣልዮ ከም ዝኻልን ሓቢራላ ፕረዚደንት ዶናልድ ትራምፕ ብዛዕባ እቲ መጥቃዕቲ መብርሂ ከም ዝተዋሃቡ ብምግላጽ ኤፍቢኣይ ነቲ ፌደራላዊ ምርመራ ክመርሖ ምዃኑ ረጋጊጹሎም ኣብ ትሩዝ ሶሻል ኣብ ዘስፈሮ ጽሑፍ ንኣመንቲ ክርስትና ኣሜሪካ ዒላማ ዝገበረ ካሊእ መጥቃዕቲ ክብል ገሊጹ ኣሎ ዋና ዓቃቢ ሕጊ ኣሜሪካ ፓም ቦንዲ ኣብ ኤክስ ኣብ ዘዘርግሐቶ ጽሑፍ ኣብ ከም ዝበለ ናይ ኣምልኾ ቦታ ዝፍጸም ዓመፅ ልቢ ዝሰብር እዩ ምንቲ ግዳያት ናይ ዘስካሕክሐ ትራጀዲ ኣብ ጸሎት ተጸንበሩን ኢላ ኣላ ኣመሓዳሪት ሚቺጋን ግሬቸን ዊትመር ነቲ ፍጻመ ብምኹናን ኣብ ዝኾነ ቦታ ብፍሉይ ኣብ ሓደ ናይ ኣምልኾ ቦታ ዝፍጸም ዓመፅ ተቐባልነት የብሉን ብምባል ነቲ ኩነታት ትከታተሎ ከም ዘላ ገሊጻ ኣላ ክቡራትን ክቡራንን ቤተሰብ ኣፎት ሚድያ ንሳትን ኣብኹም ክንብሎም ዝሓዝናዮም ሓፀርቲ ዋናዊ ዜናታት ኣቕሪብና ከንቢትና ስለተከታተሉና ነመስግን ላይክ ሼር ሰብስክራይብ ምግባር ቤተሰብ ኣፎት ሚድያ ኹኑ ሰናይ ግዜ